ኤርትራዊት ጓል ኣንስተይቲ እሲ ኣብዚ ኤሮጳ ምሳኣተወት ካብ ኤርትራ መፅያ ካብ ኢትዮጵያ ካብ ሱዳን ገለ ወላ ኣይ ዶንት ኖ እቲ ቦታ ድዩ ወላ ትገለ ተሰብ ትቕየር ሳምቲንግ ምሽ ኣሎ ወላ ህላህ ገለገለ ትብል እንታይ ይኸውን ኢልክ ትሓስቢ እዚ ከምኡ ዝገበሮሲ ናይቲ ቦታ ምቕያር ኢልክ ዶ ትሓስቢ ወይሲ ቤተ ፕሮዳክት ኣብዚ ሰብ ዝረኸበ ድያ ወይሲ ገዛ ክንኻን ከባኻ ተጀሚርስ እንኮላይ ነቲ ካብ ከባቢ ካደሎ ሰብ ይፀልዎ እዩ ኢለ ይሓስብ ብፍላይ ንሕና ንባዕልና ደቂ ኣንስትዮ ማለት እዩ ግደፎሞ ደቂ ተባዕትዮ ዝተፈላለየ ዓይነት ፕሮዳክት ስለ ዝሰራዕና ኣብ ገዛና ነብስና ንከላኸል ዘለና ኮይኑ ስምዕና ብዙሓት ንህሉ ንኽእል ኢና ማለት እዩ ሒዲ ሰማዕ ሰብ እንድሕር ኮይነ ኮርስ ትማዓልትኻ ሕማቅ ይኸውን ምሽ ርእስኻ ተሓመም ጭንቀት ትጭናቕ ገለ ካልኣይ ግዜ ንስራሕ ክትምለስ ኣይትኽእል ብደገ ዝርአ መልክዕና ጥራይ ዘይኮነ ገፅካ ተሓፂብካ ነብስኻ ተሓፂብካ ወይ ድማ ካልእ ዝለሃኻ ተለሃይኻ